ሰላም ኣሕዋት፣ ኣብ ሳልሳይ ክፋልና ብምቕጻል ድማ ካልእ ዘሎ ንኣብነት ኣብቲ ናይ ኒው የርስ ደይ ዝብል ዘሎ ንኣብነት 2012 ናይ ሙሉእ ዓመት ኣብቲ ናይ ኤውሮጳውያን ካለንደር ዘሎ ናይ ግሪጎሪያን ካለንደር ኣብ ውሽጢ ዘሎ ካብ 1583 ክሳብ 9999 ዘሎ ግዜ ዓመተ ምህረት ናይ ግሪጎሪያን እንድሕር ሂብናዮ ኣብቲ ውሽጢ ግሪጎሪያን ዓመተ ምህረት ናይ ኤውሮጳውያን ዓመተ ምህረት ማለት እዩ ዘሎ ሓድሽ ዓመታት ናይ ካልኦት ባህልታት ናይ ካልኦት ሃገራት የርእየና። ንኣብነት ናብቲ ናይ ኢትዮፒክ ካለንዳር ትርኢና ኣብ ሰፕተምበር 11 ናይ ግእዝ ማለት እዩ። እቲ ናይ ግእዝ ወይ ናይ ካልእ በብዝደለናዮ ማለት እዩ። እዚ ናይ ግእዝ ኢትዮፒክ ስለ ዝኽእልና ንሪኤልና ናይ ኤጂፕሽያን እንተኮይኑ ናይ ሂንዱ ኩሎም መዓስ እዩ እቲ ሓድሽ ዓመት ናሃቶም። ንኣብነት ናይ ኢትዮፒክ ሰፕተምበር 11 እዩ ሓድሽ ዓመት። ዩዥዋሊ ኣብቲ ናይ ግእዝ ተሪእናዮ ኣብ ሰፕተምበር 11 እዩ ዝውዕል ማለት እዩ እቲ ሓድሽ ዓመት ናይ ኢትዮፒክ ማለት እዩ ወይ እቲ ናይ ግእዝ ማለት እዩ። ዋላ 99 ወይ 92 ዝኾነ ተኸይድና ኮታ እንድሕር ርኢናዮ እቲ ሓድሽ ዓመታት ናይ ዝተፈላለየ ኣብቲ ውሽጢ ሙሉእ ዓመት ዘሎ 1992፣ 92 ዘሎ ኩሉ ርእየና። ኩሉ ሻብቲ ናይ ኢትዮጵያ መብዛሕትኡ ሰፕተምበር 11 እዩ። ሰፕተምበር 11 ሓድሽ ዓመት ናይ ግእዝ ማለት እዩ። 1985 ንኸውን ኣሎ ማለት እዩ። 1992 ናብ ናይ ኤውሮጳ ክንገብር ከለና 1985 ሰፕተምበር 11 ሓድሽ ዓመት ውዕል ማለት እዩ። መስከረም 1 ብናይ ግእዝ ኣቆጻጽራ ማለት እዩ። ናይ ካልኦት ዓድታት እውን ከምኡ ኣሎ ተመሳሳሊ። ናይ ሂብሩ ንኣብነት ተርኢና ናይ እብራይስጢ ሰፕተምበር 28 ናሃቶም ሓድሽ ዓመት እዩ ማለት እዩ። ኮታ ተፈላለየ ተርኢና ተወሪድና ናይ ኢስላሚክ ተኸይድና እቲ ናይ ኣኖ ሂጅርያ እቲ ናይ ሂጅርያ ዓመተ ምህረታት ማለት እዩ። ኣብ ናሃቶም ኣብቲ ናይ ጁላይ 1 ኣሎ። እቲ ሓደ እውን በቲ ናይ ኣሪትሜቲካል ብካልኩሌሽን ገይሮም ዝገብርዎ እንተኮይኑ ከዓ ጁላይ 2 ኣሎ እቲ ናሃቶም ሓድሽ ዓመት ኣብኡ ውዕል ማለት እዩ። እቲ ናይ ኢስላሚክ እንድሕር ከይድና እንድሕሪ ዓመት ቀይርና እውን ከምኡ ዝተፈላለዩ ኮታ እንድሕሪ ሕጂ ናብ ካልእ ተኸይድና ኦብዘርቭ ደይስ እንድሕር ዝብል ከይድና ንኣብነት እንድሕር ከፊትናዮ እሱ እንታይ ማለት እዩ? በዓላት የርእየና። ካብ 1990 ዘሎ ክሳብ 3000 ዘሎ በዓላት ናይ ዝተፈላለየ ሃገራት ክንርኢ ንኽእል ኢና። ዝኾነ ዓመተ ምህረት ንህቦ ኣብቲ ውሽጢ ዓመት ዘሎ ኣብቲ ዓመተ ምህረታት እቲ በዓላት ንርኢ። ንኣብነት ናይ ካናዳ እንድሕር እትዮ ዝተፈላለየ በዓላት ናይ ካናዳ ኣሎ የርእየኒ ኣሎ ማለት እዩ። ኒው የር ድዩ፣ ጃንዋሪ 1 ድዩ፣ እቲ ሓድሽ ዓመት ድዩ፣ ዝተፈላለየ ኮታ ርእዮ። ኣብ ናይ ኤሪትርያ ንኣብነት ተኸይድና ናይ ኤሪትርያ እውን እንታይ ኣሎ በዓላት ክንርኢ እንድሕር ደሊና ኤሪትርያ እንድሕር ኢልና ኣቲና ኣብኡ እውን ዝተፈላለየ የርእየና ኣሎ። ንኣብነት ኒው የርስ ደይ ኣሎ ኩሉ ሻብ ናይ ኤርትራ እውን ከምኡ እዩ። ጃንዋሪ 1 ናይ ኒው የር እዩ። እቲ ውመንስ ደይ ማርች 8 ማለት እዩ። እቲ ሊበሬሽን ደይ ሜይ 24 ናይ ነጻነት በዓል ማለት እዩ። ማርተርስ ደይ ቱ ጁን 20 ማለት እዩ። ሰነ 20 ናይ መዓልቲ ሰማዕታት። ኣርምድ ስትራግል ወይ ብረታዊ ቃልሲ ተጀመረ እውን ሰፕተምበር 1 ኣሎ ብታሕቲ። ዝተፈላለየ በብናቱ የርእየና ኣሎ ማለት እዩ። ኣብቲ ውሽጢ ዓመት ዝሃብናዮ ማለት እዩ። እቲ ዝኾነ ዓመተ ምህረት ክኸውን ይኽእል። 1991 ኣብዚ ከም ኣብነት ሂበ ኣለኹ። ግን ኩሉ ሻብ ዓመት ኣብ ዓመት ተመሳሳሊ ዓመት በዓል ስለ ዝውዕል ዝኾነ ዓመተ ምህረት ተሂብያ ዳርጋ እሱ እዩ ክመጽእ ኩሉ ሻብ ንሱ እዩ ዓመታዊ በዓላት ስለ ዝኾነ። ንኣብነት 2012 እንድሕር ኢለያ ናይ ኤሪትርያ እሱ እዩ እቲ በዓላት ማለት እዩ። The same result መጽእ ማለት እዩ። ዓመት ዓመት ዝበዓል እሱ ስለ ዝኾነ። ናይ ኢትዮጵያ እውን እንተኸይድና እንድሕር ናይ ኢትዮጵያ ርኢናያ ሕጂ ንኣብነት ዝተፈላለየ ናሃቶም እውን በዓል ኣሎ። እቲ 2012 ኢልና ኣቲናዮ ዘለና ዝተፈላለየ ናይ ኮፕቲክ ክሪስማስ ኣሎ። እቲ ናይ ዝኾነ ጥምቀት ድዩ ዒድ ድዩ ፋሲካ ድዩ ኩሉ ኣሎ ማለት እዩ። ንሪኦ ማለት እዩ። እቲ ዕለታት ናቱ ምስቲ ናቱ ዕለት ዝወድቀሉ ማለት እዩ። ናይ ኤሪትሪያ እሱ ተዝረኣናዮ ማለት እዩ። ብምቕጻል ኣብቲ ዴትስ ከይድና መሊስና እንድሕር ኣብቲ on this date ዝብል ዘሎ እንድሕር ከይድና ኣብኡ ዓመተ ምህረት ህበና ኣሎ ማለት እዩ። እቲ ሬንጅ፣ እቲ እዋን ካብ 1990 ስጋብ 3000 ዘሎ ግዜ ማለት እዩ። ዓመተ ምህረት ካብ 1990 ስጋብ 3000 ዓመተ ምህረት ዘሎ ዕለት ነእትወሉ ስፐሲፊክ ዴት፣ ናይ ዕለት፣ ናይ ወርሒ፣ ናይ ዓመተ ምህረት ድሕሪ ኣእቲናሉ ኣብ ምንታይ ዓድታት እዩ በዓላት ዘሎ ሽዑ። ንኣብነት ኣብ ካናዳ ዘሎ በዓላት ዕለት ካልእ ክኸውን ይኽእል፣ ኣብ ካልእ ሃገራት ዘሎ ሕጂ በብናቱ ማለት እዩ። ተእትዎ እቲ ዕለት በብቲ ዝምልከቶ ሽዑ መዓልቲ እንድሕር ዕለት ናሃቶም በዓል ኮይኑ እንታይ ዓይነት በዓል ምዃኑ ይነግረካ ማለት እዩ። በብቲ ናይቲ ዝተፈላለየ ሃገራት ወይ ባህልታት መሰረት ማለት እዩ። ንኣብነት 24/05/1991 ድሕሪ እትዮ ናይ ኤርትራ በዓል እዩ ማለት እዩ። ስለዚ ሜይ 24 ስለ ዝኾነ እቲ በዓል ናይ ኤርትራ 1991 እትዮ ከም ኣብነት ሊበሬሽን ደይ ማለት እዩ። ናትና ናይ ኤርትራ ነፃነት በዓል ማለት እዩ። ሕጂ ከምኡ ጌርና ስፐሲፊክ ዴት ተሂብናዮ ማለት ሓደ ንፅል ዕለት ድሕሪ ሂብናዮ ኣብቲ ዕለቲ ኣብ ምንታይ ሃገር በዓሎም እዩ ንሪኦም ንኽእል ማለት እዩ። ኦፍ ኮርስ ሜይ 24th 1991 መሊስና ንሪኦ ኣለና ግዚፍና ማለት እዩ። ፍራይደይ ምዃኑ ክሳብቲ መዓልቲ መዓስ ከም ምዃኑ ነግረካ ማለት እዩ። ናይ ዊክ ዴት ናይ መዓልቲ ናይ ሰሙን። ካልእ ከም መቐፀልታ እንድሕር 12/12/2000 እንድሕር ኣእቲና 12/12/2000፣ ኣብ ገሊኡ ዓድታት ፌስታ ምዃኑ ርእየና ኣሎ ማለት እዩ። እቲ ሽዑ መዓልታት ማለት እዩ። እቲ ዲሰምበር 12 ወይ 12/12/2000 ማለት እዩ። ታሕሳስ። ካልእ 1/1 ኢልና ተኸይድና ኦፍ ኮርስ እዚ ንኩሉ ሰብ ሓድሽ ዓመት እዩ። ጃንዋሪ 1st ማለት እዩ። ዳርጋ ኣብ ኩሉ ዓለም ናይ ግሪጎሪያን ዝጥቀም ዘበለ ኩሉ ኒው ይር እዩ ማለት ናይ ኩሉ ሰብ። 31/10/2012 ኮታ ንኣብነት ኢለ ዘእትዎ ዘለኹ እዚ ኣብ ገሊኡ ዓድታት ኩሉ ሻብ ፌስታ ኣሎ ማለት እዩ። ዝኾነ ዕለት ተእቲኻስ ዳርጋ ክትረክብ ትኽእል ኢኻ። ብምቕጻል እንድሕር መሊስና ከይድና ናብቲ ዴት ኢልና እንድሕር ከይድና እንድሕሪ ናብቲ this is your life እንድሕር ዝብል ዘሎ እንድሕር ከይድና ንሱ ድማኒ እቲ ናይ ትውልዲ ዕለትና ነእትዎ ማለት እዩ። ብዛዕባ ትውልድና ኩሉ ነግረና ማለት እዩ። ዓመተ ምህረት ዝተወለድናሉ ነእትዎ ዝተፈላለዩ ዲቴይልስ ወይ ዝተፈላለየ ዝርዝራት ብዛዕባ ዝተወለድናሉ ክንረክብ ንኽእል ማለት እዩ። ንኣብነት ከም ምሳሌ 17/08/1984 ወይ 1984 ድሕሪ ለእትዮ፣ ኦገስት 17 1984 ማለት እዩ። ሽዑ ኣብ ፍራይደይ መዓልቲ ምዃኑ ዝተወለድካሉ፣ ክንደይ መዓልታት ከም ዝነበርካ፣ 28 ዓመታትን 2 ወርሕን 14 መዓልታትን ከም ዝነበርካ፣ 10,302 ከም ዝተቐመጥካ ኣብ ዓለም፣ ንዝመጽእ ሰፕተምበር 11 2025 ድማ 15,000 መዓልታት ከም ትነብር፣ ንዝመጽእ በዓልካ ዝመጽእ ዓመት ማለት እዩ ሳተርደይ ምዃኑ፣ ን2025 ሽዑ እውን፣ 29 ዓመት ሽዑ ከም ትገብር ተፈላለየ ከምኡ ኮታ ይነግረና ማለት እዩ። እቲ ዲቴይልስ ናይ ዝርዝር ናይ ተወለድካ ኣሎ ማለት እዩ። ንኣብነት ዕለት እንድሕር ቀይርና ከዓኒ፣ ወይ ኣብቲ ናይ ኢትዮጵያ ባ ተኸይድና እንድሕር ብናይ ግእዝ እንታይ ነይሩ እንድሕር ኢልና ክንሪኦ ተደሊና ከዓ ኣብቲ ናይ ግእዝ ክንደይ እንታይ ነይሩ፣ ዓርቢ ነይሩ፣ ነሓሰ 11 ነይሩ፣ 1976 ብናይ ኢትዮጵያ ማለት እዩ ይብለና ኣሎ። ኣግዚፍና እንድሕር ርኢና፣ ኣብዚ ፍሪና እንድሕር ርኢና፣ እሱ እቲ ዲቴይልስ መሊስና ንሪኦ ማለት እዩ። ፍራይደይ ኩሉ እቲ ክስታያት፣ እቲ ናይ ኢትዮጵያ ኩሉ፣ ዓርቢ ነሓሰ 11 ዝብል ዘሎ 1976 ኩሉ ዝረኣናዮ ማለት እዩ። ነምፅኦ ንኽእል ማለት እዩ። ከም መቐፀልታ ምሳሌ እንድሕር ዕለት እውን ቀይርና ካልእ ከምኡ 17 ወይ ካልእ ዝኾነ ክኸውን ይኽእል እቲ ዕለት ድሕሪ እቲናዮ እውን ከምኡ ተመሳሳሊ ኩሉ ናይ ቀዳም ምዃኑ፣ ዝተወለድካሉ፣ 22 ዓመት 6 ወርሒ 10 መዓልታት ከም ዝተቐመጥካ፣ 8229 ብመዓልታት ከም ዝኾነ፣ ንሰፕተምበር 6 2017 ን1000 መዓልታት ከም ዝትነብር፣ ንዝመጽእ በርዝደይካ ሳንደይ ምዃኑ፣ ደሓር 23 ዓመት ከም ትገብር፣ ገለ ኩሉ እዚ ይነግረና ማለት እዩ። እቲ ከምኡ ዝደለዮ ማለት እዩ። እቲ ዝርዝራት ብዛዕባ ናይ ክሳይ ክፈልጥ ዝደለየ፣ እቲ ብናይ ካልእ ዓድታት እውን ከምኡ ካለንዳር ወይ ሰሌዳ ዋርሕ ከመይ መዓልቲ ነይሩ ዝተወለድካሉ ክትሪኦ፣ ናይ ኢትዮጵያ ከዓ ብከምኡ ተመሳሳሊ ንሪኦ ኣለና ማለት እዩ። ብዝኾነ ወይ ናይ ሂብሩ ክኸውን ይኽእል፣ ብዝኾነ ክትሪኦ ትኽእል ማለት እዩ። ኣብ ናይ ሂንዱ ዋላ ኣብ ናይ ቻይኒዝ ካለንዳር ገልቢጥካ ክትሪኦ ትኽእል ኢኻ ማለት እዩ። ሽዑ ዝተወለድካሉ ዕለት እንታይ ነይሩ ክትፈልጥ። ተመሊስና ኣብቲ ናይ ኢትዮፒክ ተሪእና ቅዳሜ ይብል ኣሎ፣ ሚያዝያ 13 1982፣ 1982 ማለት እዩ። ብምቕጻል እንድሕር ናብቲ ናይ ታይም ከዓ ኣብ ናይ ግዜ ምቑጻር ክንከይድ ኢና ማለት እዩ። ሕጂ እንድሕር ናብቲ ናይ ታይም ካልኩሌተር ዝብል ዘሎ እንድሕር ከይድና ከዓኒ ግዜታት ክንቆጽር ንኽእል ኢና፣ ከነጓድል ገለ ንኽእል ኢና ማለት እዩ። ከነጓድል፣ ክንመቅል፣ ክንራብሕ ገለ ግዜ፣ እቲ ሰዓታት፣ እቲ ግዜ ኣቆጻጸራ ካብ ላዕሊ ንታሕቲ እዩ ዝወርድ። ካብ ደይ ማለት እዩ፣ መዓልቲ ጀሚርካ ናብ ሰዓት፣ ድሓር ናብ ደቂቕ፣ ድሓር ናብ ሰከንድስ ማለት እዩ። ደይ፣ ኣወርስ፣ ሚኒትስ ኤንድ ሰከንድስ ብተርታ እዩ ዝኸይድ። ስለዚ ከነእትዎ እንከለና ብተርታ እንዳ ሃይፈን እናገበርና ማለት እዩ፣ ክልተ ነጥቢ፣ እንዳገበርና፣ ንገብሮ ማለት እዩ። እንድሕር እቲ ግዜ ውሑድ ኮይኑ፣ ኣብ ክንዲ መዓልቲ ተደይብሉ ክንዲ ሰዓታት ተኮይኑ ብሰዓት ንጅምር ማለት እዩ። ብደቂቕ እዚ እንድሕር ዝዓበየ ደቂቕ ተኮይኑ ብደቂቕ ንጅምር። ንኣብነት ኣብዚ ብመዓልታት ጀሚረ፣ ኣብቲ ካልኣይ ግን 3 ሰዓትን 2 ደቂቕን 5 ሰከንድ ዘጉድለሉ ኣለኹ ማለት እዩ። ንሱ ምስ እድምረሉ ኣለኹ፣ ሶሪ። ምስ እቲ ሪዛልት እንታይ መጸለይ ኣሎ ማለት እዩ? እቲ ኣብኡ ዘሎ ኣውትፑት ዝብል ዘሎ እቲ ውፅኢት ማለት እዩ። 2 መዓልትን 13 ሰዓትን 5 ደቂቕን 28 ሰከንድ ይህበኒ ኣሎ ማለት እዩ። ምስ ደመርኩሉ 3 ሰዓትን፣ 2 ደቂቕን 5 ሰከንድ ምስ ደመርኩሉ። እንድሕር ኣጉዲለሉ ከዓ ኣብ ተመሳሳሊ ከምኡ ማለት እዩ። 2 መዓልቲ 7 days, 1 minute, 18 ሰከንድ ዝብለኒ ኣሎ። ስለዚ ኩሉ ሻብቲ ካብ ዝለዓለ ኣብቲ መጀመርያ ክንሪኦ ዘለና እቲ ካብ ዝለዓለ ናብ ዝተሓተ ምዃኑ በብዝደልናዮ ብሰዓት እንድሕር ጀሚርና፣ ሰዓት ዝለዓለ እንድሕር ኮይኑ ብሰዓት ንጅምሮ ማለት እዩ። ደቂቕ ዝለዓለ ተኮይኑ ብደቂቕ ጀሚርና ነጓድሎ ማለት እዩ። ኣብዚ እውን የራብሕ ኣለኹ። ንኣብነት ታይምስ 2 ኢለ፣ ብክልተ እንድሕር ዲሌ ኣራቢሐዮ ብክልተ ክሳይ ቁፅሪ እቲ ውፅኢት መፀለይ ማለት እዩ። ብሰለስተ ኮታ ተፈላለየ ከምኡ፣ ማኒፕሌት ክንገብሮ ንኽእል ኢና። እቲ ብዝደልናዮ እቲ ቁፅርታት ከነገማጥሎ ንኽእል ኢና። ሕጂ ኣብዚ ከምዚታት ጌርና ክንሪኦ እንከለና ብመዓልታት፣ ብሰዓታት፣ ብሚኒትስ፣ ብሰከንድስ ገይሩ ኣብቲ ላዕሊ ነግረና ኣሎ፣ ኣብቲ ዘርእዮ ዘለኹ ማለት እዩ። እንድሕር ኣብ ታሕቲ ወሪድና ኣብኡ ከዓኒ ብታሕቲ ውሱ ኩርናዕ ዘሎ ከዓ ሰከንድ እዚ ብምሉእ ዘርእየና ዘሎ። እንድሕር ኣብቲ ሚኒትስ ዝብል እንድሕር ርኢና ኣሃዱ ክንቅይር ንኽእል ማለት እዩ። እቲ ኣሃዱ እንታይ ማለት እዩ? እቲ ዩኒትስ ኦፍ፣ ክሳይ ንጥቀመሉ ማለት እዩ። እቲ ብሰዓት ድዩ፣ ብደቂቕ ድዩ፣ ብኩሉ ጸብጻብ ይህበና ማለት እዩ። ብመዓልታት ድዩ፣ ብመዓልቲ ተኮይኑ እቲ ዩኒት ከዓኒ ደሲማል ገይሩ እቲ ክሳይ ይነግረና ማለት እዩ። ሕጂ በብዝደለና ክንሪኦ ንኽእል ኢና። ብመዓልታት ጥራሕ ተደሊና ኣጓዲልና ብመዓልታት ንሪኦ፣ ብሰዓታት ጥራሕ እንድሕር ደሊና ቶታል ኩሉ ጠቕላላ ብሰዓታት ንሪኦ፣ ብደቂቕ ጥራሕ ተደሊና ብደቂቕ ንሪኦ፣ ብሰከንድ ተደሊና ብሰከንድ ንሪኦ፣ ብቲ ዝደለና ኣሃዱ ወይ ዩኒት ንሪኦ ማለት እዩ። ሕጂ ብሰዓት ኩሉ እዚ ሴም። እዚ ሲምፕል እዩ፣ ጥራሕ ምጉዳል ምርባሕ ማለት እዩ። እዚ ከለኻ ጥራሕ እንታይ እዩ ኣብዚ ዝቕፅል ማለት እዩ። ኣብዚ ዝኸደሉ ዘለኹ ከዓኒ ዕለት ምስ ዕለት፣ ልክዕ ከምኡ ተመሳሳሊ ኮይኑ ከምቲ ናይ ዓንተ ወይ ዕለት ኣለዎ። እዚ ካብ ዓመተ ምህረት ጀሚርካ ወርሒ ዕለት፣ እቲ ዕለት ወርሒ ዓመተ ምህረት ኣእቲኻ ምስኡ ከዓ ብተመሳሳሊ ሰዓት፣ ደቂቕ ሰከንድ ብትልክዕ ብተርታ ከምቲ ዝበልናዮ ዓንተ ወይ ኣእቲና ከምኡ ጌርና ከዓ ከነጓድል ንኽእል ማለት እዩ። እዚ ብሓንጎልካ ካልኩሌት ክትገብሮ ይትኽእል ኢኻ። ብኡ ብኮምፒውተር ግን ብቐሊሉ ከተጓድሎ ትኽእል ማለት ኢኻ። ሕጂ ንኣብነት ኣብቲ ላዕሊ 31 ኢለ 10 2012 ማለት እዩ። ኦክቶበር 31 2012 21 ሰዓት 24 hour ፎርማት ክኸውን ኣለዎ። ናይ 24 ሰዓት ፎርማት ክኸውን ኣለዎ። ክንደይ ሰዓት ኩሉ ትነግራ ማለት እዩ። ካብኡ ገልቢጣ ትነግረካ ማለት እዩ። እቲ ኣጓሊላ ትነግረካ፣ ገልቢጣ ዘይኮነስ እቲ ኣብ መንጎኡ ዘሎ እቲ ግዜ ትነግረካ፣ እቲ መዓልታት፣ እቲ ሰዓታት ኩሉ ትነግረካ ማለት እዩ። እዞም ተመሳሰሊ ዓይነት ጌርና ኩሉ ካልኩሌት ንገብር ንኽእል፣ ብሰከንድስ ብገለ ኩሉ ክነጋላብጦ ንኽእል። እዚ ብፈታቲንካ ትረኽቦ ኩሉ ነገራት እዩ ማለት እዩ። ስለዚ ናይ ሎሚ ኣብዚ ወዲእና ኣለና። እዚ ወደሓንኩም።